ኣማኒ። እንታይ ገይረ ኢለ ኣብ ካፌ ዝነበሩ ሰባት እኮ ስሒቖም እዮም ብኣየይ። ኮነ ኢልካ ኢኻ ግን ብጃማ ጌርክ ንዒልካኒ። ኣነ ለ ሃዛው ከምኡ ኢለ መፀ። ሰብ ሞታት ክድዮ ውሱር በላ ካፌ ለኣክል ስታይል ኣነ ብጃማ ገይረ ክመፅእ ነይረ። ሃዛው ዓንዛር ኮይነ እየ እምበይ። ችግር የብሉ፣ ይስኻ ፅቡቅ ቀፅለሉ። ወለላይ ግዜ ኣይሰለና። እንታይ ዶ ኮንኪ? በቃ ዞ ፕራንክ ገለ ትሰርሖ ኣለኻ ማለት እዩ። ሰብ ኣይተእትየለይ፣ ክልቲኤና ብቻ ንስራሕ እዩ። ንስኻ ለይፈልጦም ሰባት ላምፃኻ ኣበይ ይፈልጦም ኮይነ እየ ብኦም ተፅርፈኒ ላይ። ማዘ ይብሉ ፕራንክ ዶ ግዛዕላልካ ዶ ምስ ኣዕረኽትኻ ለኾንካ እየ ርእሰይ ስልንካ ኣለኹ። ብጃማ ሃምዚ ፕራንክ ኢልካ ሓሲብካ እስኻ ግን እሶም ግን ትኽክል ካብ ልቦም እዮም ተናጊሮም። ተዋሪደ እኮ እዩ ኣማኒ። እንታይ ገይረ ኢለ ኣብ ካፌ ዝነበሩ ሰባት እኮ ስሒቖም እዮም ብኣየይ። ኮነ ኢልካ ኢኻ ግን ብጃማ ጌርክ ንዒልካኒ። ኣነ ለ ሃዛው ከምኡ ኢለ መፀ። ሰብ ሞታት ክድዮ ውሱር በላ ካፌ ለኣክል ስታይል ኣነ ብጃማ ገይረ ክመፅእ ነይረ። ሃዛው ዓንዛር ኮይነ እየ እምበይ። ችግር የብሉ፣ ይስኻ ፅቡቅ ቀፅለሉ። ሰላም ሰላም ንኣማነ ዩቲዩብ ቻናል ተኸታተልቲ ዝኾንኩም፣ ከመይ እኒአኹም? ዳሕና ድኹም? ያው ሕና ዳሕና ኢና እግዚኣብሔር ይመስገን። ፋሚሊ ንስኹም ለ ዳሕና ህምትሊ በዓልቲ ምልእ ተስፋ እየ። ያው ፋሚሊ ፕራንክ የጎርኸ ቀኒየለ ኣማኒ እና ሎማዓንቲ ለኣማኒ እዩ ፕራንክ ገብሮ። እዚ ፕራንክ ልገርም እዩ። ያው ከም ዝትሪእዎ ኣለኹም ኣጋጣሚ ላብ ዳ ማዘር ስራሕ እየ ከይደ ነይረ። ኣብኡ እዩ መፂለ እዚ ሓሳባ። ንምንታይ ክወስደኒ ክመፅእ ተለስ ፕራንክ ለይገብሮ ገለ ኢለ ፋሚሊ። ያው ልገርም ፕራንክ እየ ክገብሮ ሎማዓንቲ፣ ብሱር ርእሱ እዩ ከዝረሉ። ሕር እንዲ ይብል ነይሩ። ብጣዕሚ እየ ክናደዶ ፋሚሊ። ያው ረይዋ እዛ ድኳን ለ መረቆልና ኣለ ኣለኹ። ያው ፋሚሊ እና ሎማዓንቲ ፕራንክ ብጣዕሚ ሓያል ዝተባሃለ ፕራንክ እዩ። ከምልጠኩም የብሊ። ግን ክሻዕ ከዚ ላይክ ላይክ ፋሚሊ፣ ላይክ ለይገበርኩም ላይክ ገሩ፣ ሼርና ሳብስክራይብ ኣየውሓደ ፋሚሊ። ምሳይ ፅንሖም ክሻዕ መጨረሻ። ኣማኒ ንዓና ውዝእታ። ዋይ እዚኣ እኮ እኒኣታ እየ ነኳል። ሃብሊኒ ማሪ። ኣማኒ። ናሰማክ። መጀመርያ ተመኻኺርካ ሰላም ኬድካ። ካብ ማላውጥ። ደለይካ ቁም ነገር ኣሎ። እሞ ገዛይ ደይ ንኾን። ኣብዚ ደለዮ ዝኸዋጋእካ ደለዮ። እንታይ ገዛ መግነይካ ኣለኹ ዶ ገዛ? ኣቲ ድሙይ ኣመለይ ትጎሪ እንታይ ገጽክ ክውለ ቢልክ? ሲጀመር ሲልካ እይቕለልካ ኢድካ ላብ ገጸይ ምስዳድ ሽዶ? ለማን እይ ኣይ። እንታይ ኮይንኪ ኢኺ ጸዊዕኽኒ ደሊ? ሕረ ኮይንኮ ለለ እሞ እንታይ እንዳ ክሪ ኢልኮ ለለ። ኣይ ኣቲ ድሙ ኣዋግዕ እንዴ ተረኺንኮ ለለ። ከዋግኣካ ደሞ ጸዊዕካ። እሞ ይኸነ ገጽ ክባብረ ብሌ ብሌነይ። ምንም ሃምኒ ግበረ ብሌነይ ግዛዕና ኣለኽ ምስ ምስ የዋግኣካ። እንታይ ገይረኪ ብጽቡቕ ደ ትፈላለ ናይ ሕዚ ቅድሚ ሰዓቱ። ዋ ቅድሚ ሰዓቱ እሞ እንታይ ከም ልኹንካ ንውሽጢ ከይድካ ድኻ? ሲልካ ትስሕቅ ከስወረኻ ሲልካ ትስሕቅ ኳነ። ዋ እንድሕር ለይተናገርኩ ዋ ስለ ወለላይ ግዜ ኣይሰለና። እንታይ ዶ ኮንኪ? በቃ ዞ ፕራንክ ገለ ትሰርሖ ኣለኻ ማለት እዩ። ሰብ ኣይተእትየለይ፣ ክልቲኤና ብቻ ንስራሕ እዩ። ንስኻ ለይፈልጦም ሰባት ላምፃኻ ኣበይ ይፈልጦም ኮይነ እየ ብኦም ተፅርፈኒ ላይ። ናብ መኣዘ እዩ ተውግዕ ኣለኽ መን እዮም? ናብ መኣዘ እዩ ይብሎ። ብኣዕርኽትኻ ተፅርፈኒ ኣለኻ። መኣዘ እዩ ዝወለላይ? መኣዘ እዩ ይብሎ። ፕራንክ ዶ ግዛዕላልካ ዶ ምስ ኣዕርኽትኻ ለኾንካ እየ ርእሰይ ስልንካ ኣለኹ። ብጃማ ሃምዚ ፕራንክ ኢልካ ሓሲብካ እስኻ ግን እሶም ግን ትኽክል ካብ ልቦም እዮም ተናጊሮም። ናብ መኣዘይ ናብ ሙቕት ማለኽ ተውግዕ ኣለኻ? ናብ ሙቕት ማል ይኹን ናብ ገለ ይኹን ክሻዕ ከዚ የላት ናደድኩ ነይረ። የናገርኩ ሓቅኻ ከመይ ኢልካ ማ ትፈልጥ ኢኻ? እንታይ እሞ ፕራንክ እንዲ ነይሩ? ፕራንክ ይኾነይ። እስኻ ፕራንክ ኢልካ ሓሲብካ ትኾን። እሶም ግን ፕራንክ ኢሎም ይኾን ሓሲቦሞ። ካብ ልቦም እዮም ተናጊሮም። ካብ ልቡ እዩ ተናጊሩ ስዶ። ሃሚ ካብ ልቡ ኣነ ባ መኺረ ጸኒሕ ተኾይኑ ካብ ልቡ ይኾነ ይስ። ምኾረይ ትምኮረ ኣነ ኣይምልከተኒ። ግን እሱ ሲ ኣይስ ብጣዕሚ ጎዲእኒ ጸሪፍኒ እዩ ብጣዕሚ። ኣይድብረካ ድዩ? ብዓርክኻ ስታይ ክትጽርፈኒ ድዩ? እሱ ድኻ ትፈልጥ ኣነ? ዋ ኣቲ ወለላይ እንታይ ክትለኺ? ዋ ኣታ ለመጽመጽ ይፈል ኣቲ ወለላይ ኩሉ ግዜ ከም እንዳልካ ኢኻ ትሽውደኒ። ኣይ ሓደ ለመጽመጽ ይብልኪ ቃላት ተጠቐማ ከስተኻኽል ኣታ እንታይ ቃል ከስተኻኽሎ ኣይ ኣነ ትክክል እየ እናገረካ ኣለኹ። ጥፍኣት ከዓ መን ንምንታይ ኢኻ ተጽርፈኒ ኣለኻ ብኣዕርኽትኻ ይብለካ ኣለኹ። ፕራንክ እዩ እንታይ ኢለ ጽርፈካ ፕራንክ ኣለኻ? ይኹን ገለ ይኹን ኣነ ይፈልጥ ይብለካ ኣለኹ ኣነ ላ ኣይምልከተና ፕራንክኻ። ተኾይንኪ ድኺ እዚ ካሊእ ጊዜኡ እስኺ ተደናግጽኒ ፕራንክ ኢለ ዝሓልፍ ኣለኹ እንታይ ድዩ? ዋይ ኣታ ክላ ናይኻ ሞፍሊ ዝበለ በቃ ጭራሽ ብኽዳነይ ምግዛዕ እንታይ ይምልከቶም? እንታይ ይምልከቶ? እስኻ ስለ ቁሩብ እዮም ስለ ተናዕቐኒ ኢኻ ከምኡ ኢሉኒ ነይራ ኣይሽ ዶ? ኣቲ ሓደ ለየሽዕቱ መዓልቲ እንታይ ኢልኪ ፕራንክ እዩ ዶ ኢለኪ? እሞ ሽዕቱ መዓልቲ ዝተናገሮም ቃላት ትፈልጦም ድኻ? እንታይ እንታይ ኢላ ነበረ? ለኣኻማ ይስማዕኪ ሓቂ ኢኻ እኮ ኢለካ። ኣሽዕቱ ፕራንክ እዩ ዶ ኢልኩ እንታይ ትላ? እሞ እሱስ ካብ ልቡ እዩ ተናጊርዎ። እስኻ ኢኻ ፕራንክ ትብለኻ እምበይ። እሱ ካብ ልቡ ይኾነ። ካብ ልቡ እዩ ተናጊሩ፣ ናብ ውሽጡ ለሎ ዘርጊፉ እዩ ተናጊሩ። ኣታ ሓፍተይ ኣነ እየ ብጃማ ጌራ ትመጽእ እያ እሞ ሲልና ነዳኽማ ኢና። ኢለ እየ ኣነ ፀዊዐዮ እምበይሲ እሱስ የማዮ። ናብ ብዙሕ መዓልቲ ዝሓስበሉ ነበረ ውሽጠይ። ኣየግኒኪ ናብ ብዙሕ መዓልቲ። እንታይ ኮይኑ ይፈልጠኒ ይኾን? እንታይ ይፈልጥ ኣነ? ሃመይ ኢሉ ክሻዕ ክንድኡ ከዋርደኒ ይኽእል? ኣብ ዳ ቡና ዝኣክል ዋላ ፕራንክ ይኹን እኮስ ዓቐን እኒአዎ እዩ፣ ተረዲእካ ድዩ? መጠን እኒአዎ እዩ። እሱስ ክሻዕ ክንድኡ እንታይ ኢሉ ዝፃረፈኒ ወዲላ እዩ? ኣበይ ይፈልጠኒ? እንታይ መሊኡ ይፈልጥ እሱ? ኣቲ ወለላይ ተረጋጋ። ኣቲ ወለላይ ኣይተለኒ፣ ኣቲ ወለላይ ኣይተለኒ፣ ካሊእ ወለላይ ወሎ ሓሻዊ ኣቲ ወለላይ ይብለኒ ለማላይ። እንታይ እሞ ኮይነ ለይፀርፍ? እንታይ ኮይነ ለይፀርፍ? እሱ ዝተፀረፈኒ እዩ ምንም ይኾነይ። እሞ ኣነሲ ቃላት ኣጠቃቅማኻ ኣስተኻኽሎ ኣይትሰምዕኒ። ወይ ልምረፅ ወይ ኣይምረፅ ኣይምልከተኒ ኣነ። ንስኻሲ ብዕርክትኻ ጭራሽ ብክዳነይ ካሊእ ብስሩ ብስሞይ ኢለ ክትፅርፈኒ እኮ ኢኻ ንስኻስ። ቀስ ኢለ እዝኒ ይሕመኒ። ቀስ በል ይኾነይ። ኣነ ከ ዝስምዐኒ ኣሎ እኮ ኢለካ። እሞ ልፕራንክ ነይሩ ወይ ምተናገርክ እንታይ ክትኾን እስካ ሕዚ ውሽጢ ሕዝክዮ። ኣይርደካ ኢሉ ንስኻ ክገፅ ኢኻ ኣይተንብቢ ገፅ ሰብ። ኣነ እኮ ሰበይትኻ እኮ ጓና ድየ ኮይነ? ኣይትፈልጠኒ ኮይንካ ላይ። እማ እንታይ ድለክ ኣለኹ? ኣሽዒቱ ሲ ፕራንክ እዩ፣ እቲ ቆልዓ ለሲ ኮነ ኢሉ ይኾነ ኣነ እየ ፕራንክ እዩ፣ ብጃማ ጌርክ ንዕ ክብላ እየ። ያው ንእሽተይ ሲ በቃ ነናዳይና ፕራንክ እዩ ኢለዮ። እቲ ካሊእ ፕራንክ ትገብርኒ ክታማ ኣነ ፕራንክ እሱ ሲ ካብ ልቡ እዩ። ኣነ ልገብረካ ካሊእ፣ ንስኻ ትገብሮ ኣለካ ካሊእ። እስኮ ብክብሪ እኮ እዩ መፂኡ፣ ተረዲእካ ድዩ? ብክብሪ እኮ እዩ መፂኡኒ። ክንደይ ዓይነት ፀርፊ ኢላ ትፃረፈ ነበረ። ኣዋሪድኒ እኮ እዩ። እዚ ቤተሰበይ ይስምዕዎ፣ ደሕና ችግር የብሉ። ቤተሰበይ ይስምዕዎ። ተሪኦም እዚ ፕራንክ ግን ናይ ናይኻ ናይ መጨረሻ ናህምልኹም ፍለጥ። እንታይ እሞ ይምልከቶም ቤተሰብኪ ናብ ናይ ብዓርካ እኮ ኢኻ ፅረፈካኒ ኢኻ፣ እንታይ ኮይኑ ዘይምልከቶም? ንስኻ ብዓርካ ፀሪፉኪ ይኾነ እንታይ ፅርፊ ሃሚዲ? ካብኡ ላዕሊ ፀርፊ መኹዕኒ ነይርዎ። ኖ፣ ኖ፣ ኣነ እሱ ሲ ፕራንክ እዩ ከለክ ኣለኹ፣ ለለ ግን ካብዚ ፀርፊ እሱስ ምውቃዕ ምሕሸኒ እየለካ ኣለኹ። እንታይ ዓይነት ርእስነከ ቃላት ኢኻ ዝፀርፍ ወዲ ረሳሕ እዩ ብስሩ መልሓሱ። ብስማም ለነገሩ ዕርክቲ እንድኹም ናብ መን ከ ክትሕዝ? ሓደ ሲልኪ መልሓስኪ ኣስተኻኽለ። ናመን መልሓስ ናመን ናይ ድዩ ናይ ከስተኻኽል? ካልኣይ ነገር ለ ፕራንክ ይብለክ ኣለኹ። ብምንታይ ዶ ክትርድኢ? ፕራንክ ይኾነ ኢለካ ኣለኹ ኣነ። እሱስ ፕራንክ ይኾነ ወሲድዎ። እንታይ ሰብ ብምእታይ ድዩ ፀርፀር ለብለክ? በቃ ካብ ከዚ ማንም ሰብ ከይተእትየለይ። ኣበይ ይፈልጦ ሲጀመር እሱ? ኣበይ ይፈልጦ ኢኻ ኣምፂኻ ምሳይ ፕራንክ ተስርሖ ኣለኻ ለኡ? ብኡ ፕራንክ ትገብረኒ ሲ እዚ ታው እዩ ወዲ ምንታይ ኻ እዩ? ሓደ ቀስ ኢሉ ከዋግዕ ዓርከይ እዩ ይብለክ ኣለኹ። ዓርክኻ ናመን ዓርክኻ ኣይፈልጦ እየ ኣነ። ኣታ እሞ ይምልከተኪ ናይ ኣዕርኽቲ ኣምፂአ ድየ ከፋልጠኪ? ግዴታኻ ናይ ኣዕርክትስ ግዴታ ክፈልጦም እኒአኒ። ቀስ ኢልክማ ዋግዕ ግዴታ የብልኺ ኣነ ለኣኽ ግዴታ የብለይ ለፋልጠኳ እንታይ ይምልከተኪ? እሞ እንድሕር ግዴታ የብልካ እንታይ ኢልካ ምሳይ ፕራንክ ተስርሖም? ብኻሊእ ወይ ብኣሕዋተይ ወይ ብልኾነ ለይትመፀኒ ፕራንክ ትሰርሕ። እሞ እንታይ ድለክ ኣለኹ ብሌኒ ሓደ እስካ ህንዲ ዝለናደኪ መሰለኒ ተናዲድኪ ይቅርታ ይብለክ ኣለኹ ተረዲእኺ? ብይቅርታ ዲኹም ለስ ኮይኑ ዝኽብረይ ከ ተዋሪደ እኮ እየ። እንታይ ኢኹም ኣብ ካፌ ልኣክል ኣይድብረካ ይዶ ክሽካ ክንዲ ከዋርደ እንተሎ እስኻ ኸሲ ፕራንክ ተኮይኑስ ኣቕልል ነብሎ ገለ ኢልካ ሌም ነገርካዮ። ሃመይ ጌርካ ዲ ፕራንክ ዝግበር ኣናዲድካ ይኾነ ድዩ? እሞ ክሽካ ክንዶ ሲ ንምንታይ ኣነ እኮ ምንዳድ ይኾንክ ኢለካ ኣለኹ። እስኮ ምውራድ ኣዋሪድኒ እኮ እዩ። ፀርፊ እኮ እዩ ፀሪፍኒ። እሞ ወለላይ ኣነ እንታይ ድለክ ኣለኹ እሱ ሰኣን ዝበልክዎ እዩ ገይሩ። እስኻ ዝበልካዮ እሱ የማየ ሰማይ ክሽካ ክንዶ ኢኻ ላይ ተናዕቐኒ ማለት ድዩ? ክሽካ ክንዶ ኢኻ ነጊርካዮ ትልተናገረኒ ላይ። ኣቲ ሓፍተይ ወይ ምሳይ ፕራንክ ትብል ተለኺ ፕራንክ ትገብሪ እንተለኺ ተረዲእኪ ድዩ? ኣነ እንታይ ይብለኪ ድየ ምንም ይብለኪ ዶ? ኣነ እኮ ቅልል በለ ፕራንክ እየ ልገብረካ ልመስል ናይኻ እኮ ፀርፊ ሰብኣይ ፀሪፍ እንደይፈልጥ ሳይሉ ኢለ ይፈልጦ ሰብ ክፀርፈኒ ካብስ ዓርከይ እዩ ትብለኒ ኣለኻ ኣይምልከተኒ በቃ። እሞ ስለ ንዓርኪ እሺ እንድሕር ለይምልከተካ ኣሽዒቱ ሲ ይብለኪ ኣለኹ ኣነ እየ ኢለዮ ነይረ ዝቆልዓለ ሲ ለኣኺ ኣብ ምንም ቦታ ኣይፈልጠኪ ምንም ላግኒኪ ኣይፈልጥዮ ዶ ብምንም ዓይነት መስመር ሓሊፉስ ክፀርፈኪ ይኽእል። እሞ ለይፈልጠኒ ክሽካዕ ክንዱ እንታይ ኢሉ የዋርደኒ ኢለካ ኣለኹ ኣነ ለ እንታይ ኢሉ ቁስር ክሽካዕ ክንዱስ በበይ ሓሊፉ ኢላ እየ ሃሙ እንታይ ኮይኑ ቅድሚኡ ፕራንክ ልገብሩ ምሳና እንታይ ኮይንኪ ኸ ሽዑ ሃሙ ለይምሕምቅ? ቅድሚኡ እኮ ኖርማል ኣቕልል እኮ እዩ ነይሩ። ከዚ እኮ ብኽብሪ እኮ እዩ ፀርፊ ብሱር ለይፅረፍ። እሞ ወለለ እሺ ኣነሲ ክንዲ ናይሲ ይቅርታ እኮ የለክ ኣለኹ ወለለ። ይቅርታስ ክምልሰለይ ድዩ ኮይኑ ክብሪ ኢለካ ኣለኹ ኣነ እንታይ ይምልከተኒ። ዝሮ ብጣዕሚ እየ ተናድድ ብጣዕሚ ኢኻ ኣዋሪድካ እንተረዲእካ ድዩ ብጣዕሚ እየ በሽቓ ኣነ በቃ ሃመሹ እቲ መዓልቲ እየ ተናደድኩ ክሻዕ ኸዚ ምንም በቃ ክድቅስ ይኽኣልኩ ንስኻ ትድቅስ ለኻ ሓቂኻ እንታይ ኢካ ተነኺእኻ ምንም ኣነ እየ ግን ተዋሪደ ንስኻ ለኻ ሓቅነትካ እኮ ውፂኻ ኢኻ ኣነ ለሲ የግዲ ኮይኑ እየ ልነብር ኣለኹ ግዛዕ ግዛዕ እሲልካ ኢኻ ተረዲእካ ድዩ? እሱስ ብፕራንክ ይኾንኩ ልወስዶ ኣነ ናብ ስዒቱ ወግዕሲ ብፕራንክ ይኾንኩ ኣነ ልወስዶ ትኽክል ክልቴኹም ካብ ልብኹም ኢኹም ተናጊርኩም። ሓደ ኣነ ክነግረኪ ዶ ናይ ኣሽዒቱ ይቅርታ ተናድድኪ ኢለኪ ኣለኹ ተረዲእኺ እንዲኺ ካብኡ ቀፂሉ ዝና ልብኻ ይግዛዕትኒ ኣነ ልበይ ተደልዩ ማንም ኣየገደኒ ዋላ ምሳኺ እሞ ግልፂ ኮይንካ ዲኻ ከምዚ እሞ በቃ ክርሕቕ ለይትብል። ተደልያ ይርሕቐኪ ድዩ እንታይ እሞ ክሻዕ ክንዶ እንታይ ኢልካ ትዋርደኒ ኣብ ቅድሚ ሰብ? ፕራንክ እዩ ነይሩ ካብ ልበይ ይኾነ እሱ። ካብ ልብኻ እዩ ክብለካ ኣለኹ ኣነ። ኣታ ጎይታ ፕራንክ ና ካብ ልቢ ድኣ ኣነ ጠፊኒ ፕራንክ እኮ ፍሉጥ እኮ እዩ። ንስኻስ ካብ ልብኻ ኢኻ ተናጊርካ። መልክዕ እኒአዎ ድዩ ኮይኑ እወ እኒአዎ መልክዕ ፍሉጥ እዩ። በቃ ማለትስ ቢያንስ ፕራንክ ይምሰልኩምንስ ዝኾነ እኒአ ልርዳእ ተረዲእካ ድዩ? ንስኹም ግንስ ብስሩ ካብ ልብኹም ኩሉ ነገር ሕድሕድ ማለት እዩ፣ ካብ ልብኹም ተናጊርኩም። ኣይትናደድ። ኣታ ክላ ተኾይኖም ወለ ይናደድ። ወላ ክትሰምዕ ችግር የብሉ ኣነ። በቃ ይቅርታ እሺ ወለደ። ከምዚ ለናደክ ይመስለኒ። ተኾይኖም ወለ ይናደድ። ኣነ ነጊረካ እኒአኹ ዝሮ ዝሮ። ብጣዕሚ እየ በሽቐ። ዝኽብረይ ትምሰለይ ትኾንካ መልሰለይ። ክላይ ትሕቆፍ እንደይ። እሺ ይቅርታ። ኣይምልከተኒ እኮ ኢለካ። ከምዚ ለናደድ። ኣስዒቱ እምበልካ። ተቐይምኪ ዶ ክብል እየ ወይ እንታይ ኮይንኪ? ተመቺኪ ድዩ ፕራንክ? ገዛዕ ለይትብል። ስኢልካ ድኻ ፕራንክ ሰሪሐ ኢልካ ትለቅቕ? እሞ ዝያዳ እየ ኣነሲ ሃሙ ይኾነይ ፕራንክ እዩ ወደ ኢለኪ። እሞ ናይ ስሜት ካብ መኣዝ ካብ ምርዳእ ሓዲግካዮ? ነና ሓዲገ ኢለ ይኹንኩ ዝያዳ እየ። በቃ ይቅርታ ደልየ። ካብ ጥበበኛ ትመስል። ዋ፣ ከማኻ እኮ ኢለ ሰብ ነግራን። እሺ ወለለ። ይቅርታ እሺ ወለለ። እሺ። ይቅርታ እሺ፣ ብምንታይ ከርደእ ኮለለ? ኣይምልከተኒ። ኣታ ሓፍሲ በይዛኺ ሰብ ርግዕ ኢሉ የውግዐኪ። ኖ፣ ኖ፣ እስኻ ተንኮለኛ ኢኻ። ርግዕ ኢልካ ይኾንካ እስኻ፣ እስኻሲ ንኣራዳ ኣራዳ ኢኻ። ኣነ ችግር የብሉ። ኩሉ ነገር ሓሊፎ እየ እንዲ ካብ ከዚ ግን ይኣኽለኒ። ምሳኻ ወዲኤ እኒኦ። እሺ፣ እንታይ ክትውዲ ወለለ? ኣይምልከተኒ በቃ። ላየ ይትፈልጠኒ። ዓርከይ ዓብይ እንዲ ኢልካ ምስኡ ዶ ብቕድመይ ጸሪፍካኒ? ኣነ ኪስኺ ክትዓብኒ እንታይ ለጋኒ እኩም? ጸሪፍካኒ እኮ ኢኻ ወለለይ። እሞ ይቅርታ እኮ ኢለኪ። ናይ ጸረፍካስ ብሌን እንታይ ኢልካ ኢኻ ትብለኒ? ብሌን ካይደኣልሺ። ኣብዚ ታሲና ኣነ። ደለኪ ላ እሞ ኸልሻ። እሞ እንታይ ኢልካ ሽካ ክንዶ ተዋርደኒ? ፕራንክ እዩ ከለክ ኣለኹ። ፕራንክ ይኾነ ኣማነይ፣ ፕራንክ ይኾነ። ተማም። ብጣዕሚ እየ ተጎዲአ ኣነ። ክሽካዕ ምሕናቕ እየ በፂሐ ነይረ። ተረዲእካ ድዩ? ተቐልዲ ደብሊኒ እየ፣ እንታይ ምሕናቕ ተኾይነ ሓቂ ኸ እኮ ኢለካ፣ ይኹን ኣለኹ ይኹንኪ። ኣነስ ብጣዕሚ እየ ተናዲደ በቃ። መድሓኒት ዶ ክሰዲ? ናስመን ጨዋ እየ ገዚአ ነይረ። እንታይ እዩ ኾይንካ ሃሙት ኣለኺ? እንታይ ድዩ በፂሕኪ? እንታይ ታሪክ የበደልኒ ክዲ? ኣታ፣ ኣታ ልዕሊ ክብሪ ሃይለ እኒኦ ኣብዚ ምድሪ። ተዋሪደ እኮ እየ ኣማኒ። እንታይ ገይረ ኢለ ኣብ ካፌ ዋርደኪ? ዝነበሩ ሰባት እኮ ስሒቖም እዮም ብኣየይ። ኮነ ኢልካ ኢኻ ግን ብጃማ ጌርክ ንዒልካ ንይ። ኣነ ለ ሃዛው ከምኡ ኢለ መፀ። ሰብ ሞታት ክድዮ ለለ። ብሱር በላ ካፌ ለኣክል ስታይል ኣነ ብጃማ ገይረ ክመፅእ ነይረ። ሃዛው ዓንዛር ኮይነ እየ እምበይ። ችግር የብሉ። ይስኻ ፅቡቕ ቀፅለሉ። ኧረ ወለላይ ዓርከይ ዶ ኢልካ መሪፅካ? እሺ፣ ሓንቲ ዓመት ተረጋጊዕ ክስምዕኒ ብሌኒ። እሺ፣ ቀሲ ደሞ ወለላይ፣ ሓንቲ ሻዕ ስምዕኒ ላይ ዝያዳይ። ኣነሲ ይቅርታ ኮነ ኢለስ ይኾንኩ፣ ተረዲኽኒ እንድኺ ዝያዳይ? በቃ ኮነ ኢለሲ ከምዚ ልስምዐኪ ሓደ ይመሰለኒ፣ ተረዲኽኒ እንድኺ ብሌኒ? እ? ካብኡ ለ ብምዃኑ ድዩ ተሰሚዑኪ? ብናይ ኢለ እዩ ተሰሚዑኪ? ሓደ ብለይ ይፈልጦ ቆልዓ ብምዃኑ፣ እሱ እዩ ይፈልጦ። እታ መዓልቲ ሰለስተ መዓልቲ እየ ርእየዮ። ካልኣይ ፕራንክ ልክዕ እኒአዎ። ፀርፈ ይፅረፍ ኢሉ ሰብ። ዋ፣ እንታይ እዩ እሱ ዝፀርፈኒ እኮ ኣለኹ። ኣነ እኮ ክብሪ እኒአኒ ንባዕለይ። ኣነ እየ እሞ ኢለዮ። እሞ ሽፋዕ ክንዶ እንታይ ኢልካ ተዋርደኒ ኢለካ ኣለኹ ኣነ ለኣኻ። እሞ እሺ፣ ሽፋዕ ክንዶ ይቅርታ እንድሕር ትንዕቐኒሲ ብሰላም ናብ ወለደይ ለይትልእኸኒ። እንታይ እኒአኒ ምሳኻ ለንብር? ኣነ እኮ እኒአውኒ ወለዲ ሓሊለ እኮ እኒአውኒ። ኣነ ይሓሊልኪ ዲኺ? ኣይትሓሊለይ፣ ካብ ብሽዒቲ መዓልቲ ከም ዘይትሓሊለ ይፈሊጠ። ብናይ ሓንቲ መዓልቲ ዲኺ ሰብ ትግምትዮ? ዋ፣ ብኽንደይ መዓልቲ ዲኺ ግምቶ ሰብ? ብሓንቲ መዓልቲ ክንደይ ቃል ድዩ ዝድርበ? ልዕሊ 1100 ቃል እኮ እዩ ተናጊሩ። እሞ ብሌነይ ማዕረይ ይቅርታ ይደወለለ። እሺ፣ ብምንታይ ከርደቂ ኣነስ እንታይ እየ ገይረ እኮ ለለ? ኣሽቱስ ፕራንክ እዩ ይብለኪ ኣለኹ። እሞ ክሻዕ ክንዶ ፕራንክ ልምንታይ? እሺ፣ ልምንታይ? ናልብኻ እዩ ይብለካ ኣለኹ ኣነ። ከምዚ እስኺ ትብልዮ ኣለኺ ተኾይንኪ እስካ ልምንታይ እስካ ዘጽንሕኺ? ወይ ፖስት ክብሎ ተለኹ ከይትፖስታ ማኒ ትብል ነይርኪ። ኣነ መሓሲብካ ኣስቕ ክትብል ኢኻ ኢለ ሓሲበ። ካልኣይ ክትርደኣለይ ኢኻ ኢለ። ገጸይ ክተንብቦ ኢኻ እሞ ብሌነይ ተሰሚዕኪ እሞ ድዩ? ጥዕቲ ሃምስ ነይርኪ ሽቱ። ታማ ክብለካ ኣብ ቅድሚኦም ተናዲደ እየ ወይ ኮሪ ኢለ ወይ ክበኪ ነይሩኒ። ብኻምኡ ድኻ ትኣምን? ኣቲ ወላላይ ተረፍ ብኻምኡ ድኻ ትኣምን እባ? ኣታ ኣነ በስመ ኣብ ኢለ ሓደርኩ እየ። ዝሮ ዝሮ ናይ ናይኻ ርክበ እዚኣ ወዲኣኒያ። ቻው። ለጋኒ የብለይ። ነጊረካ እኒኹ። ኣተይ ተቐልዲ ኖ፣ ኖ፣ ካልእ፣ ካልእ ከይተምፅእለይስ ለጋኒ የብለይ። ቀስ ኢልካ ውፀለይ። ወለዲ ከይሰምዕዎ እዚ ጉድ እዚ ቀስ ኢልካ ውፀለይ። ተሰምዕዎ? ኣነ ስኻይ ብሓደ ሃምለይ ንኾን ይውዳእ። ነገራት ይውዳእ። ብሰላም ንክውዳእ ውፀለይ ካብዛ ገዛ። ቤተሰብ እንታይ ይምልከቶም? ዋ፣ መን ድዩ ኣዕብዩኒ? መን ድዩ ወሊዱኒ? መን ድዩ ኣኸረኪቡኒ? ወለዲ እኮ እዮም። ታሞ ወለዲ ክወረክ በቃ እሞ እንድሕር ወለዲ እዚ ነገር እንድሕር ሰሚዖም ሲ ምሳኻ መታይ እኒአኒ። እንድሕር ብዕራኽትኻ ተፅርፈኒ፣ ተዋርደኒ፣ ተናዕቐኒ ኮይንካ ሲ። ኣነ እስኺ እዩ መሲልክ እምበይስ ኣነ ሃሙ ይሓሰብኩ የወለለ። ኣታ ኣማኒ ሓሲብካዮ ኢኻ። ስለ ዝሓሰበ እዩ ተናጊሩኒ እኮ ኣለኹ ኣነ። ኣብ ውሽጢ ስለ ናይ እንታይ ትፈልጥ? እሞ ክሽካዕ ክንዱ ያለ ሰብ ይፅረፍ ኢሉ ትፈትያ ጓል ክሽካዕ ክንዱ ይተዋርዳይ። እሞ እሺ ይቅርታ ወለለ ኣነ ሃሙሲ ይሓሰብኩ ወይ እኮ የለክ ኣለኹ እንታይ ክትብል? እዎ ትኽእሎ ኢኻ ይቅርታ ማል ማል ገርካ ጌርካ ልበደልካ በዲልካ ይቅርታ ትብል ኢኻ። ችግር የብሉ። እንታይ ማል ኢለ ድየ ከረጋግዕ ክለለ? ኣይምልከተኒ። ኣነሲ ኣይምልከተኒ ናይኻ ነገር። በቃ ካብ ከስ ብሌን ኢልካ ከይትፀውዐኒ። ኧረ ወለለ ኣይትቐልዲ፣ ኣታ ቀልዲ ኣይኮነይ። እስኻ ቀልዲ ሒዝካ ኖ፣ ኖ፣ እስኻ ቀልዲ ሒዝካ ክትኮን ትኽእል ኢኻ። ቀልዲ ሓዝኪ ኣነ? እሞ ካብ ከዚ ወዲአ እኮ ኣነ ምሳኻ ርክብ የብሉ፣ በቃ ተቋሪፁ። ፍቕሪ ወዲአ ኣብቂዐ ውዚ፣ ኣብቂዐ ውዚ። ምስ ልፀርፈኒ ወዲ ክነብር ኣይክእል እዩ። ልኽብረኒ፣ ልፎትየኒ፣ ለየድሽ እንታይ ኢለ ይኽብረኪ፣ ይፎትየኪ ዶ ኮይነ? ሃም ደይ ተኽብረኒ ኮርያ። ኣብ ካፌ ሙሉእ ኣዋሪድካኒ። ፈሊጥኽኒ እኮ የለክ ኣለኹ። ክንደይ ኣብታ ሓደ መዓልቲ ብዙሕ ቃላት እዩ እኒኦ። ሰብ እኮ ብሓንቲ ሰከንድ እኮ ኢኻ ትግምቶ። እሞ እስኺ ካብዚ ዝቆርፅክ ተውግዕኒ ዘይተፍቅርኒ ማለት እዩ። ኣነ ማይ ኣፍቅረካ ባ ነይራ። ዝኹሉ መዓልቲ እኳ ስለ ለፍቅረካ እየ ተፃዊረ እምበይ ሽዑ ምነገርኩኻ ነይራ። ቅድሚ መዓልቲ እንታይ ገይረኪ ይፈልጥ ዶ? እንታይ ዝኹሉ መዓልቲ? ካብዚ ፕራንክ ትሰርሐኒ ሰለስተ መዓልቲ ክናገረካ ነይረ ባ። ክልተ መዓልቲ፣ ሰለስተ መዓልቲ ገይረኪ እኒኹ። እሞ ብቕርቲ ማለ ክልተ መዓልቲ ይብለካ ኣለኹ። ዝኹሉ ክልተ መዓልቲ ክንደይ ደቂ፣ ክንደይ ሰዓት፣ ክንደይ ሰከንድ ድኒኦ እዚ ክልተ መዓልቲ ሙሉእ? ኣሽዒቱስ ብጣዕሚ እየ ተፃዊረካ። ክምለስ ዶ? ክምለስ ዶ ይኾን እየ ለባልኩ ነይረ። ግን እስኻ ስቕ ኢልካ ትስሕቕ ትጫወት። ናብ ካሊእ እቅድ ተመዲ ካብ ልበያ ይኾንኪ ኣነ። በቃ እሞ ኣነ ካብ ልብኻ እዩ ይብለካ ኣለኹ። ካብ ከዚ ወዲና እኒኹም ሰይ። እንታይ ክትወዲ ኢኸ? ፍቕረይስ ወዲየ በቃ ኣብቂዐ ዋ። ፍትሕኒ ባ። እንታይ ኮይኑ? ሓደ ኣነ ከኽብረክ ስለ ዝደለኹ ኣታ ተተኽብረኒ ዕረፍትኻ ቅድሚት መኽበርካኒ። ዝኹሉ ለዋረድካኒ ሲ። እሺ ወለላ ይቅርታ። እሺ ይቅርታ። እወ ይቅርታ ማ ትኽእሎ ኢኻ። ይቅርታ ማ ለሚድካ እዩ። ተረዲእካ ድዩ? ኣሽዒ ተለ ፕራንክ ጌርካስ ይቅርታ ብሌነይ፣ ይቅርታ ብሌነይ መዓረይ፣ ሃምዚ ሃምዚ ግዜ ዓይልካ ኢኻ ሸዊድካኒ። ተረዲእካ ድዩ? ኣሚነ ኣነላ። ግን ኣስተኻኺሉስ ይቅርታ ክብለኒ ገዛና ምስ ኣተና ኢለ። ንስኻ ግን እሞ በቃ እሺ፣ እዚ ይቅርታ ወደ ኢለክኒ። ውፀለይ ካብ ገዛይ። ኣይሰምዐካ ኣይደልየካ። ብስነ ስርዓት ኢለ ዋጋ ክልኽ ብስነ ስርዓት መልስለይ ወለላይ። ስነ ስርዓት ገይረ እኮ ኢለ ጓዕኻ ቀኒ። እንታይ ከውጋኪ? ስነ ስርዓት ገይረ ኢለ ጓዕኻ ቀኒያ። እንታይ እሞ ህዚ ትልኺ ደይ? ፕራንክ እዩ ደይለኪ እንታይ ክትኒ? ፕራንክስ ይኾን ካብ ልብኻ እዩ እሞ ምሳይ ለለካ ርክብ ተቋሪፁ እኒኦ። የደለኺ ነይርኺ ማለት እዩ። እንታይ የህርሰኒ ትላ? ምሳይ ድኽለይ ትደሊ ኮንኪ ካብ ሕዚ? ስለ ዝደለኹ ይኹን ኪደ እዚ ኩሉ ሰዓታት ጸኒሐ ኣለካ ኣለኹ። ክልተ መዓልቲ ሙሉእ ሲ ኣታ ኢለ ሕር ክልተ ላበልኩ መዓልቲ እየ ነይረ። እንታይ ክመ ባራኪና ዶ ክሰቲ፣ ናንጭዋ ስሚ ዶ ክሰቲ፣ ክሕነቕ ዶ ኢለ በልኩ ነይረ። ክብሪ እኮ እዩ። ክብረይ እኮ ኣይተነኽየኒ ኢኹም። ተጸሪፈ እኮ እየ። እሞ ይቅርታ እኮ ኢለኪ ኣለኹ፣ ታሪኽ ትደለኻ እሞ ወለደይ ዘይጸረፉኒ ሲ ብናሰብኣይ ዓርኪ ታይደ ቤተሰብ ይጽረፍ። ክምልከቶም ዲ ኮይኑ ሓዳርኺ? ንሓዳር ለይኮነ እዚ። ጠመ። እስኻ ተጸሪፍካኒ እኮ ኖርማል እዩ፣ ይመስል እዩ። ንቤተሰብ ኢልኪ ድኺ ብሱር ላዕሊ ክልኪ ኣሕጽር ኣቢልኪ ንገርኒ። ንባዕለይ ኢለ ንቤተሰበይ ክብሪ ኣለ። ክቡራት ቤተሰብ እኒኦኒ። ኣይ፣ ኣቲ ሃይለ፣ መደማ ሕሳር ኖ፣ ኖ፣ ኣነ ላ ተጸረፍኩ ሲ። ይሞቸኒ። ማርያምን። ይሞቸኒ። ማርያምን። መድኃኔዓለም ፕራንክ። ኒኽ ደርሆ። ስጋ ወለላይ። ኣዳናኽማ ፕራንክ ኢለማ ኢለክልኽ ዶ። እንዳ። ያው ግጭ ፋሚሊ፣ ግጭ። በቃ፣ ሓሪፍ። ያው ፋሚሊ፣ እስቲ ንሰምዕ። ማርያም መጨረሻ እናብዝክኒ ኢኺ ነርኪ። ቤተሰብ ክቡራት ግዛዕ መን ሕሱር እኒኦ? ኣይ፣ በርግጥ ሕሱር ዝበሃል ሰብ የለ ብስሩ። የኾነ ቤተሰብ ሰብ ንውልቁ እኳስ ሕሱር ዝበሃል የለ፣ ተረዲእካ ድዩ? ብቻ ለቃላት ኣጠቃቅማይ ይቅርታ፣ ፕራንክ ክበሃል ለይግበር መስዋእቲ የለይ። ትቕየስኒ ኣለኺ ግን እንታይ ቆልዓ ግዛዕ ማርያም እንታይ ትብላ እኮ የለ ነይረ እኮ ኣቢልክኖ። እሺ፣ ከመይ ተሰሚዕካ? ተናድኻ ድዩ? ብሓደ ወገን በቃ እሺ የጥፍኤ ዶ ይኾን ናብ ማማ እያ ግዛዕ ኢለዋ ሲልኺ። ኣብዚሒ። ብዙሕ ነገር ክለክሲ ክመስለኪ ይኽእል እንዲ ዙረ ግን ሃምዚ ሃምዚ ይልበሃል እምበይስ እስካሁን ዶ መሰለኒ ብቻ እሺ ዙረ ዙረ ብቐልዳ ቀልዲ ለቁም ነገር እኒ እንዲ ልበሃል ፋሚሊ ካብ ልባ እንዲያ ወጊዓ ሲኢላ ፕራንክ ትብላ እምበይ ካብ ልበይ ችግር ይኾነ። የብላ ዳሕና። ዋ ፋሚሊ ማርያምን ካብ ልበይ ይኾነ መድኃኔዓለም። ዳሕና። ኣነሲ ዳሕና እንትን እዩ። ክተደርፅፅ ከውግዓ ኖ፣ ኖ። ፕራንክ ትብል። ኣጋጣሚ ዳማዘር መፂስ ፋሚሊ፣ የት ጋኔ ናይ ለርፊድና ሞ፣ ዋ፣ ፕራንክ ለይገብሮ እዚኣ ለሃለኹ እየ ለኻ ሓሳብ መፂለይ። ብኦ ገይረያ፣ ብቻ ይመችየና፣ ኣይ፣ ችግር ማርያምን። የለን፣ ይመችኻ። ከምዚ ዓይነት ፕራንክ ተገይርክኒ ማ ኣነ ለኻሊ እየ ፕራንክ ጉድ ክገብረኪ ብሌኒ ብቻ ፋሚሊ ኣነ የትፀበኹ ነይረ፣ ኣብ ስራሕ ለሃም ኢልክሞ ክመፀለይ ኣብ ገዛ ኢኻ ሓስየ ነይረ። ስለለይ መፀልካ ኢኻ፣ ኣነ ኸሲ ፕራንክ ባለ ይገብሮ ገለ ኢለ ሓስዮ እየ። ችግር የለን፣ በቃ መዓልቲ ክተፀበ። ኩለና መዓልትና እኒሄና። ያው ፋሚሊ ብጣዕሚ ደስ ኢሉና፣ ቃል ንፍስ ኢሉ ፕራንክ ለይ ጎርኮስ ሕር ኢለ ኣልኩ ነይራ። ያው ፋሚሊ ናለማዓንቲ ፕራንክ እዚ ይመስል ነይሩ። እስካዕ መጨረሻ ስለ ዝተኸታተልኩም ወለ ብጣዕሚ ኢና ነመስግን ፋሚሊ። ያው ቻዋት። ቻዋት ፋሚሊ። ያው ኣነ ብናዕለይ ብኻሊእ ቪድዮ እስካብ ልመፀኩም ዳሕና ብቻ ሰላምኩም ብዙሕ ዝሕ የለለ።